ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ሎሚ ሶኒ 6 ሚያዝያ 2026 ሓድሽ ዜናዊ ፍጻመታት ሒዝና ቀሪብና ኣሎና። እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ብሓደ ወገን ናብ ዝለዓለ ጥርዚ ናይ ደብዳብ ክበጽሕ እንከሎ፣ ብኻልእ ወገን ድማ ኣብ መወዳእታ ሰዓታት ዝተገብረ ናይ ግዜ ገደብ ምድንጓይ ዕምቆት ዘለዎ ስቱር ዲፕሎማስያዊ ዝርርብን ተቓሊዑ ኣሎ። ናብቲ ዝርዝር ዜና ክንሰግር። እቲ ሎሚ ንግሆ ኣውራ ዛዕባ ኮይኑ ዘሎ ፖለቲካዊ ምዕባለ፣ እቲ ፕሬዚደንት ኣሜሪካ ዶናልድ ትራምፕ ንመንግስቲ ኢራን ሂብዎ ዝነበረ ናይ 10 መዓልታት ዕድል ወይ ወተሃደራዊ ናይ ግዜ ገደብ ስቱር ምስጢር ከይህልዎ ንብዙሓት ኣሻቒሉ ኣሎ። ከም ዝዝከር፣ ምምሕዳር ትራምፕ ነቲ ኣብ ልዕሊ ትካላት ጸዓት ኢራን፣ ብፍላይ ድማ ደሴት ኻርጅ ክካየድ ተወጢኑ ዝነበረ ኣዕናዊ መጥቃዕቲ፣ ስምምዕ ሰላም ንምርካብ ብዝብል ክሳብ ሎሚ ሶኒ 6 ሚያዝያ ሰዓት 8 ምሸት መወዳእታ ዕድል ሂቡ ነይሩ። ግናኸ ሎሚ ንግሆ ፕሬዚደንት ትራምፕ ኣብ ማሕበራዊ መርበቡ ትሩዝ ሶሻል ሰሉስ ሰዓት 8 ምሸት ዝብል ሓጺር መልእኽቲ ብምጽሓፍ፣ ነቲ ናይ ግዜ ገደብ ንተወሳኺ 24 ሰዓታት ከም ዘናውሖ ኣሚቱ ኣሎ። እዚ ምድንጓይ ብዘይ ምኽንያት ኣይኮነን ዝግበር ዘሎ። ፕሬዚደንት ትራምፕ ሎሚ ንማዕከን ዜና ቻነል 12 ናይ እስራኤል ኣብ ዘካየዶ ቃለ መሕትት፣ ኣሜሪካ ምስ ኢራን ተኹሲ ደው ንምባል ዕምቆት ዘለዎ ዝርርብ ተካይድ ምህላዋ ብወግዒ ኣረጋጊጹ ኣሎ። ከምቲ ትራምፕ ዘብርሆ፣ እቲ ዝርርብ ብኽልተ መስመራት እዩ ዝካየድ ዘሎ። እቲ ቀዳማይ መገዲ ፓኪስታን፣ ግብጽን ቱርክን ዝግበር ዘሎ ተዘዋዋሪ ዝርርብ ክኸውን ከሎ፣ እቲ ካልኣይ ድማ ብመንገዲ ፍሉያት ልኡኻት ኣሜሪካ ስቲቭ ዊትኮፍን ጃረድ ኩሽነርን ምስ ሚኒስተር ጉዳያት ወጻኢ ኢራን ሰይድ ዓባስ ዝግበር ዘሎ ቀጥታዊ ዝርርብ እዩ። ፕሬዚደንት ትራምፕ ቅድሚ እዚ ሓድሽ ናይ ሰሉስ መወዳእታ ግዜ ሓድሽ ስምምዕ ክፍጠር ጽቡቕ ዕድል ከም ዘሎ ብምግላጽ፣ እንተዘይኮይኑ ግን ኣሜሪካ ጽኑዕ ስጉምቲ ካብ ምውሳድ ንድሕሪት ከም ዘይትብል ኣጠንቂቑ። እዚ ብወገን ኣሜሪካን ኢራንን ዝካየድ ዘሎ ዕምቆት ዘለዎ ዝርርብን እቲ ዝተናውሐ ናይ 24 ሰዓታት ዕድልን ትራምፕ ካብዚ ኲናት መውጽኢ መንገዲ ይደሊ ከም ዘሎ ዘረጋግጽ እዩ። ፕሬዚደንት ትራምፕ ነዚ ናይ ግዜ ገደብ ንሰሉስ ምድንጓዩ፣ ኣብ ልዕሊ ዕዳጋታት ነዳዲ ዘሎ ሻቕሎትን ኣብ ውሽጢ ኣሜሪካ ዘሎ ቁጠባዊ ጽልዋን ኣብ ግምት ብምእታው ዝግበር ስትራቴጂካዊ ጸወታ እዩ። ሚኒስተር ጉዳያት ወጻኢ ናይ ኢራን ዓባስ ኣብዚ ቀጥታዊ ዝርርብ ምስቶም ቀረባ ኣማኸርቲ ትራምፕ ዝኾኑ ጃረድን ስቲቭ ዊትኮፍን ምስታፉ፣ ኢራን ነቲ ምስ ኣሜሪካ ኣይንዘራረብን ኢና ትብሎ ዝነበረት ወግዓዊ መርገጺ ብድሕሪት መጋረጃ ሓዲጋቶ ምህላዋ የርኢ። ጃረድ ኩሽነር ኣብ ማእከላይ ምብራቕ፣ ብፍላይ ኣብ ስምምዓት ኣብርሃም፣ Abraham Accords፣ ዘለዎ ተመክሮ ብምጥቃም፣ ሓደ ኩለንትናዊ ዝኾነ ዞባዊ ስምምዕ ንምፍጣር ይጽዕር ምህላዉ ይግመት። እቲ ስምምዕ ኣብ ውሽጢ እዘን ተወሰኽቲ 24 ሰዓታት እንተዘይተረኺቡ ግን፣ እቲ ወተሃደራዊ ግጭት ናብ ትካላት ጸዓት ማእከላይ ምብራቕ ክሰጋገር ምዃኑ እቲ ናይ መወዳእታ መጠንቀቕታ ዘነጽሮ ጉዳይ እዩ። ብኻልእ ወገን እውን፣ ትራምፕ ንዘራረብ ኣለና ዝበሎ ሓሳቡ ሓደ ውጹእ ሓሶት ከም ዝኾነ ዝምጉቱ ፖለቲከኛታት ዓለምና ኣይተሳእኑን። ሎሚ ኣብ ባይታ ዘሎ ወተሃደራዊ ግጭት ግና ሓደ ሓደገኛ መልክዕ ሒዙ ኣሎ። ሎሚ ንግሆ 6 ሚያዝያ ሓይልታት ኢራን ኣብ ልዕሊ ማእከላይን ሰሜናውን ክፋል እስራኤል ኣዝዩ ብርቱዕን ሰፊሕ ማዕበል ርሑቕ ተወንጫፊ ሚሳይላት ኣዝኒቦም ኣለዉ። ማዕከናት ዜና እስራኤል ከም ዘረጋገጾ፣ እዚ ናይ ሎሚ መጥቃዕቲ ኣዝዩ ሓደገኛን ፋሕ ዝብል ዓይነት ነተጉቲ ዝተሓወሶ እዩ ነይሩ። ዋላ እኳ ስርዓተ ምክልኻል ኣየር ናይ እስራኤል ብዙሓት ካብዞም ሚሳይላት ኣብ ኣየር እንተምከነ፣ ዝወደቐ ርፍራፍ ሚሳይላት ግና ኣብ 15 ዝተፈላለዩ ቦታታት ማእከላይ እስራኤል፣ ብፍላይ ድማ ኣብ ከባቢ ፐታሕ ቲክቫን ቴል ኣቪቭ ከቢድ ዕንወት ኣውሪዱ ኣሎ። ማእከል ህጹጽ ሕክምና እስራኤል ብወግዒ ከም ዝሓበሮ፣ በዚ ርፍራፍ ሚሳይላት እንተወሓደ ሰለስተ ሰባት ክቖስሉ እንከለዉ፣ ሓንቲ ጓል 34 ሰበይቲ ኣብ ኣፍ ልባ ብዝበጽሐ ከቢድ መውጋእቲ ናብ ሕክምና ተወሲዳ ኣላ። ኣብ ሰሜናዊ ክፋል እትርከብ ከተማ ሓይፋ ድማ ሓደ መንበሪ ህንጻ ብሚሳይል ብምህራሙ 23 ስድራ ቤታት ብህጹጽ ክግዕዛ ክግደዳ እንከለዋ፣ ክልተ ሰባት ድማ ህይወቶም ስኢኖም ኣለዉ። እዚ ብወገን ኢራን ዝተፈጸመ ሰፊሕ ናይ ሚሳይል መጥቃዕቲ፣ እቲ ኲናት ገና ኣብ ዝለዓለ ጥርዙ ከም ዘሎን ኢራን ንኣሜሪካን እስራኤልን ብማዕረ ናይ ምውቃዕ ወተሃደራዊ ዓቕማ ከም ዘይተዳኸመን ዘረጋግጽ እዩ። እስራኤል ንኣማኢት መደበራት ኢራን ከም ዝደምሰሰት እኳ እንተገለጸት፣ ኢራን ፋሕ ዝብል ዓይነት ነተጉቲ ዘለዎም ሚሳይላት ምጥቃማ ነቲ ኣብ ውሽጢ እስራኤል ዘሎ ጸጥታ ብዓቢኡ ዝፈታተን እዩ። እዚ ድማ ኣብ ልዕሊ ሰለማውያን ዜጋታት እስራኤል ዘሎ ስነ ኣእምራዊ ጸቕጥን ዝያዳ ከም ዝብእስ ዝገብርን መዓልታዊ ህይወቶም ኣብ ትሕቲ ራዕዲ ከም ዝወድቕ ዝገብር ስትራተጂ እዩ። ብፖለቲካዊ መዳይ እዚ መጥቃዕትታት ንመንግስቲ እስራኤል ነቲ ኲናት ብቕልጡፍ ንምዝዛም ወይ ድማ ዝያዳ ኣዕናዊ መጥቃዕቲ ንምውሳድ ኣብ ከቢድ ውሽጣዊ ፖለቲካዊ ቅልውላውን ጸቕጥን ዘውድቕ እዩ። ኢራን ነዚ ደብዳብ ከተካይድ እንከላ ኣብቲ ናይ ዲፕሎማሲ ጠረጴዛ ዓቕምና ኣይተዳኸመን ዝብል መልእኽቲ ንምትሕልላፍ ትጥቀመሉ ኣላ። ብኻልእ ወገን እስራኤል እውን ሎሚ 6 ሚያዝያ ኣብ ውሽጢ ኢራን ኣዝዩ ብርቱዕ መጥቃዕትታት ኣካይዳ። እቲ ኲናት ካብ ወተሃደራዊ ዕላማታት ወጺኡ ብቐጥታ ናብ ሲቪላዊ ትሕተ ቅርጺ ኢራን ኣተኪሩ ይርከብ። ብመሰረት ጸብጻብ ዓለም ለኻውያን ማዕከናት ዜናን ጸብጻባት መንግስቲ ኢራንን ኣብ ደቡባዊ ምዕራብ ርእሲ ከተማ ጣህራን ኣብ እትርከብ ከተማ እስላም ሻህር ሓደ መንበሪ ህንጻ ብመጥቃዕቲ ነፈርቲ ኲናት እስራኤል ብምዕናዉ እንተወሓደ 25 ሰባት ህይወቶም ስኢኖም ኣለዉ። ብተወሳኺ ሎሚ ንግሆ ኣብ ርእሲ ከተማ ጣህራን ዝርከብ ፍሉጥ ዩኒቨርሲቲ ሻሪፍ መጥቃዕቲ ወሪድዎ ኣሎ። እዚ ብእስራኤልን ኣሜሪካን ዝካየድ ዘሎ መጥቃዕትታት ካብ ወተሃደራዊ ዕላማታት ሓሊፉ ናብ ሲቪላዊ ትሕተ ቅርጺ ይላባዕ ምህላዉ ዘመልክት ሓደገኛ ስትራቴጂካዊ ለውጢ እዩ። መከፋፈሊ ጋዝን መንበሪ ህንጻታትን ዕላማ ምግባር ብቐጥታ ንህዝቢ ኢራን ኣብ ከቢድ ናይ መነባብሮ ጸገም ብምውዳቕ ኣብ ልዕሊ መንግስቱ ምልዕዓል ንኽገብር ዝዓለመ ፖለቲካዊ ስትራቴጂ እዩ። እስራኤል ነቲ ናይ ኢራን ቁጠባን ማሕበራዊ ርግኣትን ንምዝራግ ትሰርሕ ምህላዋ እዩ ዘርኢ። ይኹን እምበር እዚ ተግባር ብኣህጉራዊ ሕጊ ክረአ እንከሎ violation of international humanitarian law ብምዃኑ ብዓለም ለኻዊ ደረጃ ንእስራኤልን ኣሜሪካን ኣብ ከቢድ ሕጋውን ፖለቲካውን ነቐፌታ ከቃልዐን ይኽእል እዩ። ኲናት ኣብ ባይታ ጌና ይቕጽል ብምህላው ነቲ ፕሬዚደንት ትራምፕ ዝደልዮ ዘሎ ናይ 24 ሰዓታት ዲፕሎማስያዊ ዕድል ዝያዳ ተኣፋፊ ይገብሮ ኣሎ። ዲፕሎማሰኛታት ብድሕሪ መጋረጃ ሓደ ስምምዕ ንምፍጣር ክጽዕሩ እንከለዉ፣ ኣዘዝቲ ሰራዊት ድማ ኣብ ባይታ ነንሓድሕዶም ዝኸበደ ዕንወት ብምውራድ ኣብቲ ናይ ዝርርብ ጠረጴዛ ልዑል ብልጫ ንምርካብ ይሰርሑ ኣለዉ። እዚ ወተሃደራዊ ግጭትን እቲ ስቱር ዲፕሎማስን ኣብ ሓደ ግዜ ጎኒ ንጎኒ ይካየድ ብምህላዉ፣ ነቲ ናይ ሎም መዓልቲ ፖለቲካዊ ኩነታት ማእከላይ ምብራቕ ብዓይነቱ ፍሉይን ታሪኻውን ይገብሮ ኣሎ። እዚ ኣብ ማእከላይ ምብራቕ ኣብ መንጎ ኢራን፣ ኣሜሪካን እስራኤልን ዝካየድ ዘሎ ደብዳባትን ምትፍናንን ኣብ ጎኒ ገዲፍና፣ እቲ ብቐጥታ ንዓለም ለኻዊ ቁጠባ ብዓቢኡ ዝሃስዮ ዘሎ ጉዳይ፣ እቲ መዓልታዊ እናነሃረ ዝኸይድ ዘሎ ዋጋ ነዳዲ እዩ። ሎሚ ሶኒ ኣብ ዕዳጋታት ፋይናንስ ዓለም ዋጋ ሓደ ፊስቶ ነዳዲ ብሰንኪ እቲ ኣብ ጸቢብ ባሕሪ ሆርሙዝ ዘሎ ስግኣት ምቁራጽ ቀረብ ብኣዝዩ ርኡይ መጠን ሓፊሉ ኣሎ። ብመሰረት ሎሚ ንግሆ ዝወጸ ሓድሽ ሓበሬታ፣ ዋጋ ሓደ ፊስቶ ነዳዲ ብ1.71 ዶላር ወይ 1.6 ሚእታዊት ብምውሳኽ 110.74 ዶላር ኣሜሪካ በጺሑ ኣሎ። ብተመሳሳሊ፣ ዌስት ቴክሳስ ኢንተርሚዲየት እውን ኣብ መጀመርታ ናይ ዕዳጋ ግዜ ብ0.71 ዶላር፣ ማለት ብ0.6 ሚእታዊት ወሲኹ 112.25 ዶላር ተሸይጡ ኣሎ። እዚ ናይ ሎሚ ወሰኽ ነቲ ኣብ ዝሓለፈ ሰሙን ዝተመዝገበ ካብ 2020 ዓመተ ምህረት ንደሓር ተራእዩ ናይ ዘይፈልጥ ሓድሽ ክብረ ወሰን ሒዙ ኣሎ። እዚ ተኸታታሊ ወሰኽ ዋጋ ነዳዲ ካብ ሓደ ንቡር ዞባዊ ግጭት ሓሊፉ ንመላእ ዓለም ኣብ ቁጠባዊ ውድቀት ዝሸምም ሓደገኛ ምዕባለ እዩ። እዚ ቁጠባዊ ጸቕጢ ብፍላይ ነተን ነዳድን መሰረታዊ ሃለኽቲ ነገራትን ካብ ወጻኢ ዘእትዋ ሃገራት ኣዝዩ ከቢድ ናይ ዋጋታት ዝቕባበ የስዕበለን ኣሎ። ኣብ ሃገራት ኤውሮጳን ኣሜሪካን ድማ እዚ ናህሪ ዋጋ ነዳዲ ኣብ መዓልታዊ መነባብሮ ዜጋታት ቀጥታዊ ጽልዋ ብምሕዳሩ፣ መራሕቲ እዘን ሃገራት ነዚ ኲናት ብቕልጡፍ ደው ንምባል ኣብ ከቢድ ውሽጣዊ ፖለቲካዊ ጸቕጢ ይወድቁ ኣለዉ። እዚ ኲናት ሕጂ ብኣጽዋር ጥራይ ዘይኮነስ ብቁጠባ እውን ይካየድ ኣሎ። ንሎሚ ኣብ ማእከላይ ምብራቕ ዘተኮረ እዋናዊ ዜናና ኣብዚ ተፈጺሙ ኣሎ። ሓድሽ ምዕባለታት ምስ ዝህሉ ብቐጻሊ ከነቕርበልኩም ኢና። ንቻነልና ኤርትራያን ሚድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።